ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሰኑይ 25 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ እየ። ብቐንዲ ኣርእስተ ዜና ቅድሚ ምፍላምና ግና ፈለማ ሓበሬታ ካብ ሚኒስትሪ ሕርሻ ኣሎና። ሚኒስትሪ ሕርሻ ነዚ ኣብ ዝተፈላለየ ከባቢታት ሃገርና ብዘይስሩዕ ዝወቅዕ ዘሎን ብሕጂ እውን ከጋጥም ከም ዝኽእልን ዝናብ ኣብ ግምት ብምእታው፣ ሓረስቶት ከምቲ ድሮ ጀሚሮሞ ዘለዉ ንዝነቐጸ እኽሎም ብጽዑቕ ወፈራታትን ብዝያዳ ናህርን ክዓጽዱ፣ ነቲ ተዓጺዱ ኣብ ቅሚጦታት ዝርከብ ድማ ክሳብ ኣብ ቀፍኡ ዝኣቱ ብግቡእ ማይ ብዘየሕልፍ ፕላስቲክ ክሽፍንዎ ዳግማይ ይጽውዕ። መልእኽቲ ካብ ሚኒስትሪ ሕርሻ። ዝኸበርኩም ተዓዘብትና፣ ብኣርእስተ ዜና ክጅምር። ኣብ ንኡስ ዞባ ዓዲ ዃላ ካብ ዘይወቕታዊ ዝናብ ንምድሓን ዘራእቲ ስድራ ስዉኣትን ጽጉማትን ብወፈራ ተዓጺዱ። ኣብ ንኡስ ዞባ ገለብ ምዕቃብ ማይን ሓመድን ተጠቃምነት ጥሙር ዘርእን ኣብ ዕቤት እቶታውነት ዝምስገን ውጽኢት ተረኺብዎ። ኣብ ንኡስ ዞባ ከረን ብሞያ ዝሰልጠኑ ልዕሊ 300 መንእሰያት ተመሪቖም። ኣብ መንጎ ኒጀርን ኤውሮጳዊ ሕብረትን ዝጸንሐ ዘይምቅዳው መሊሱ ከም ዝኸረረ ተገሊጹ። መንግስቲ ኢራን ኣብ ጉዳይ ኒውክሌሳዊ መደባት ሃገሩ ብዝምልከት ምስ ፈረንሳ፣ ጀርመንን ብሪጣንያን ዝርርብ ከካይድ እዩ። ቻይና ኣብ መጽናዕቲ ኣከባቢ ዝነጥፋ ክልተ ሳተላይታት ብዓወት ከም ዝወንጨፈት ሓቢራ። ዝርዝር ዜና። ሚኒስትሪ ሕርሻ ካብ ጸያኢ ማዕጺድ ንምድሓን ሓረስቶት ዝነቐጸ ኣእካሎም ብጽዑቕ ወፈራታትን ብናህርን ክዓጽዱ ደጊሙ ኣብ ዘዘኻኽረሉ ዘሎ እዋን፣ ኣብ ንኡስ ዞባ ዓዲ ዃላ ዘራእቲ ስድራ ስዉኣትን ጽጉማትን ብወፈራ ተዓጺዱ። በቲ ብተሳትፎ ልዕሊ 20,000 ሰራሕተኛታት መንግስቲ፣ ተምሃሮን ኣባላት ሓይልታት ምክልኻልን ኣብ 22 ምምሕዳራት ከባቢ ዝተዓመ ወፈራታት፣ ናይ 1,750 ስድራ ቤታት ልዕሊ 3,242 ሄክታር ከም እተዓጽደ ወኪል ኣመሓዳሪ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ሓቢሩ። እዚ ከምዚ ኢሉ እንከሎ፣ ካብ ሓሙሽተ ዞባታት ዝተዋጽኡ ክኢላታት ሕርሻ ምስ ሓረስቶት ንኡስ ዞባ ዓዲ ዃላ ተመክሮ ናይ ምልውዋጥ ዝዓለመ ርክብ ኣካይዶም። እቶም ካብ ዞባታት ዓንሰባ፣ ማእከል፣ ጋሽ ባርካ፣ ሰሜናዊ ቀይሕ ባሕርን ደቡብን ዝመጹ ክኢላታት ሕርሻ፣ ምስ ኣባላት ማሕበር ኣርባሕቲ ንህብን ቤት ትምህርቲ ግራት ሓረስቶትን ብኣካል ብምርኻብ ንዘሎ ብልጫታትን ብድሆታትን ገምጊሞም። ኣብ ንኡስ ዞባ ዓዲ ዃላ ብጠቕላላ 1,400 ዘመናዊ ቆፎታት፣ 1,200 ባህላዊ ቆፎታትን 200 ጋብላዊ ቆፎታትን ዝውንኑ 124 ኣባላት ዝሓቁፍ ማሕበር ኣርባሕቲ ንህቢ ኣሎ። ኣብ ንኡስ ዞባ ገለብ ምዕቃብ ማይን ሓመድን ተጠቃምነት ምሩጽ ዘርእን ኣብ ዕቤት እቶታውነት ዝምስገን ውጽኢት ተረኺብዎ። ወኪል ኤሪና ቤቲኤስ ሰሎሞን ንዘዳለወቶ ጸብጻብ ፉርቱና ዓንዶም ከተቕርቦ እያ። ምዕቃብ ማይን ሓመድን ኣብ ናይ ሕርሻ መሬት፣ ከምኡውን ተጠቃምነት ምሩጽ ዘርኢ ኣብ ምዕባይ እቶታውነት ልዑል ተራ ስለ ዘለዎ፣ ሓረስቶት ንኡስ ዞባ ገለብ ብዕቱብ ክሰርሕሉ መዘኻኸሪ ቀሪቡ። ክኢላ ልምዓት ዘራእቲ ኣቶ በረኸት መብራህቱ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብዝነበረ ጽቡቕ ዝርግሐ ዝነበሮ ዝናብ 3,500 ሄክታር ከም እተሓርሰ ብምጥቃስ፣ ካብ ናይ ዝሓለፈ ዓመት ብ10 ሚእታዊት ዝዓቢ እቶት ንምሕፋስ ትጽቢት ከም ዘሎ ኣፍሊጡ። ተጠቃምነት ምሩጽ ዘርኢ ኣብ ሓረስቶት ንምዕባይ ዝሓለፈ ዓመት ብዝተበጋገሰ መደብ፣ ሎሚ ዓመት ንኣብነታውያን ሓረስቶት ምሩጽ ዘርኢ ስርናይን ባልደንጓን ከም እተዓደለን ውጽኢቱ ዘተባብዕ ምዃኑን ኣገንዚቡ። ኣቶ በረኸት ኣብ መወዳእታ፣ ሓረስቶት ውሕስነቱ ዘይተረጋገጸ መድሃኒት ካብ ምጥቃም ክቑጠቡን ኣብ ባህርያዊ ጸረ ባልዕ መድሃኒት ከተኩሩን እውን ይስራሕ ከም ዘሎ ብምጥቃስ፣ ኩነታት ዝናብ ዓመታዊ እናተቐያየረ ይመጽእ ስለ ዘሎ፣ ንጥፈታት ምዕቃብ ማይን ሓመድን ኣብ መሬት ሕርሻን ብመስመር ምዝራእን ክድፈኣሉ ተማሕጺኑ። ኣብ ንኡስ ዞባ ገለብ ሎሚ ዓመት ካብ ዝተሓርሰ 3,500 ሄክታር፣ እቲ 2,670 ሄክታር መሸላ ክኸውን ከሎ፣ ዝተረፈ ድማ ዕፉን፣ ስገም፣ ብልቱግ፣ ስርናይ፣ እንጣጢዕን ኣዳጉራን ከም እተዘርአ ክፍለጥ ተኻኢሉ ኣሎ። የቐንየልና ፍርቱና ዓንዶም። ኣብ ንኡስ ዞባ ከረን ንሰለስተ ኣዋርሕ ብዝተፈላለየ ሞያታት ብግብርን ክልሰ ሓሳብን ክስልጥኑ ዝጸንሑ 158 ደቂ ኣንስትዮ ዝርከብኦም 334 መንእሰያት ብ23 ሕዳር ተመሪቖም። እቲ ስልጠና ቴክኖሎጂ ኮምፒውተር፣ ኣተሓሕዛ ሕሳብ፣ ኣርትዖት ማለት ኤዲቲን ተንቀሳቓሲ ስእሊ፣ ግራፊክስ፣ ኤሌክትሮኒክስ፣ ምዝርጋሕ መስመር ኤሌክትሪክሲቲ፣ ምስኣል፣ ምውዳድ ናውቲ ጸሓያዊ ጸዓት፣ ምትካል ድሽ፣ ስእልን ስነ ጽባቐ ጸጉርን ከም ዘጠቓልል ሓላፊት ሃማመተኤ ኣብቲ ንኡስ ዞባ ወይዘሮ ትርሓስ መሓሪ ሓቢራ። ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸትኣብ ብወገኑ፣ ሰልጠንቲ ዝቐሰምዎ ሞያ ኣብ ነብሶምን ከባቢኦምን እወታዊ ለውጢ ንምምጻእ ክተግሁ ኣዘኻኺሩ። ኣመሓዳሪ ዞባ ዓንሰባ ኣምባሳደር ዓብዱላ ሙሳ ድማ፣ ሞያዊ ስልጠናታት ብቕዓትን ኣፍራይነትን ክብ ዘብል ስለ ዝኾነ፣ መንእሰያት ብግቡእ ክጥቀምሉ ተላብዩ። ኣብ ዞባ ደቡብ ንሽዱሽተ ኣዋርሕ ብቋንቋ ምልክት ክስልጥኑ ዝጸንሑ ሰራሕተኛታት መንግስትን ተምሃሮን ብ21 ሕዳር ኣብ ከተማ መንደፈራ ተመሪቖም። ኣብቲ ኣጋጣሚ ኣደ ወንበር ጨንፈር ማሕበር ጽሙማን ኣብቲ ዞባ ወይዘሮ ኣስሊ ብርሃነ፣ ቀንዲ ዕላማ ናይቲ ስልጠና ኣፍልጦን ተጠቃምነትን ቋንቋ ምልክት ብምስፋሕ ንጽሙማን ዘጋጥም ናይ ምርዳእ ጸገም ንምቅላል ከም ዝኾነ ገሊጻ። ተሳተፍቲ ናይቲ ስልጠና ኣባላት ሚኒስትሪ ጥዕና፣ ሚኒስትሪ ትምህርቲ፣ ሚኒስትሪ ዕዮን ማሕበራዊ ድሕነትን ከምኡውን ሃማመተኤን ግዱሳት መንእሰያትን ምዃኖም ጠቒሳ ድማ፣ ኣብ መጻኢ ካልኦት ትካላት ንዝሳተፍዎ ምግባር ከም ዝስራሕ ኣፍሊጣ። ኣብ ጨንፈር ሚኒስትሪ ትምህርቲ ኣወሃሃዲ ውሁድ ትምህርቲ መምህር ፋኑስ ገዳም ብወገኑ፣ ቋንቋ ምልክት ብቐሊሉ ምስ ጽሙማን ከረዳድእ ዝኽእል ስለ ዝኾነ፣ እቲ ስልጠና ብዝበለጸ ክድፍኣሉ ኣዘኻኺሩ። ጨንፈር ማሕበር ጽሙማን ዞባ ደቡብ ዛጊት 350 ኣባላት ኣለውዎ። ሃገራዊ ኮንፈደሬሽን ሰራሕተኛታት ኤርትራ ዓቕሚ ምሕደራን መሪሕነትን ንምብራኽ ዝዓለመ ስልጠና ካብ ዞባታት ዓንሰባን ጋሽ ባርካን ዝተዋጽኡ 30 ኣባላቱ ስልጠና ኣብ ከተማ ከረን ሂቡ። እቲ ካብ 19 ክሳብ 21 ሕዳር ዝተዋህበ ስልጠና ብቐንዱ ኣብ ኣተሓሕዛ ክርክራት ዕዮ፣ ኣቀራርባ ሓበራዊ ውዕል፣ ከምኡውን መሰረታዊ ኣምራት ምሕደራን መሪሕነትን ዘተኮረ ነይሩ። ኣብቲ መዛዘሚ ስነ ስርዓት ዝተረኽበ ኣቦ ወንበር ፈደሬሽን ሰራሕተኛታት ወሃብቲ ኣገልግሎት ኣቶ ሚኪኤል መብራህቱ፣ ንኣገዳስነት ናይቲ ስልጠና ብምጥቃስ፣ ኣፍልጦ ሰራሕተኛታት ኣብ ሕጊ ማሕበር ክዓብን ጥርዓናት ኣብ ግዜኦም ብጽፉፍ ክቐርቡን ኣዘኻኺሩ። ኣብ ማእከላይ ቤት ጽሕፈት ሃኮሰ ሓላፊ ክፍሊ ዝምድናታት ወጻኢ ኣቶ ኣብርሃም በረኸትኣብ ብወገኑ፣ ጥዑም ዝምድና ዕዮ ንኽህሉ፣ ሰራሕተኛታት መሰረታዊ ኣምር ምሕደራን መሪሕነትን ክፈልጡ ከም ዝግባእ ብምሕባር፣ ብዕቱብ ክስራሓሉ ከም ዘድሊ ኣገንዚቡ። ኣብ መወዳእታ ሓላፊ ሃኮሰ ጨንፈር ዞባ ዓንሰባ ኣቶ ኣቶብርሃን ገብራት፣ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉን ዘይተወደቡ ኣባላት ኣብ ትሕቲ ጽላል ማሕበር ተጠርኒፎም ተረባሕቲ ክኾኑን ኣዘኻኺሩ። ዜና መስዋእቲ። ገዲም ተጋዳላይ ሓምድ እድሪስ ኣሰናይ ብ24 ሕዳር ኣብ መበል 79 ዓመት ዕድሚኡ ብሕማም ተሰዊኡ። ኣብ 1967 ናብ ተጋድሎ ሓርነት ኤርትራ ዝተሰለፈን ኣብ 1971 ናብ ህዝባዊ ሓይልታት ሓርነት ኤርትራ ዝተጸንበረን ተጋዳላይ ሓምድ፣ ኣብ ክፍሊ ታዕሊም ተዋጋኢ ሰራዊት ካብ ተራ ክሳብ ኣዛዚ ቦጦሎኒ፣ ከምኡ እውን ኣብ ክፍሊ ህዝብን ህግደፍን ዞባ ዓንሰባን ብዝተፈላለየ ጽፍሕታት ኣብ ምምጻእ ናጽነትን ምኽባር ልኡላውነትን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሓምድ እድሪስ ኣሰናይ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 25 ሕዳር ኣብ መካነ መቓብር ሓርበኛታት ከረን ተፈጺሙ። ሚኒስትሪ ምክልኻል እዚ ህዝባዊ ሰራዊት ኤርትራ ብመስዋእቲ ገዲም ተጋዳላይ ሓምድ እድሪስ ኣሰናይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቃልስቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ። ዝኸበርኩም ተዓዘብትና፣ ደጊመ ምክትታልኩም ብኽብሪ ይዕድም። ኣብ መንጎ ኤውሮጳዊ ሕብረትን ዝጸንሐ ዘይምቅዳው መሊሱ ከም ዝኸረረ ተገሊጹ። እዚ ዝተሓበረ ኤውሮጳዊ ሕብረት ብዘይ ኣፍልጦ መንግስቲ ኒጀር ኣብታ ምዕራብ ኣፍሪቃዊት ሃገር ናብ ዝነጥፉ ዘይመንግስታውያን ትካላት ሰብኣዊ ሓገዝ ድሕሪ ምልኣኹ እዩ። መንግስቲ ኒጀር እቲ ተግባር ንመትከላት ግሉጽነት ሃገሩ ዕሽሽ ዝብል ምዃኑ ብምጥቃስ ብትሪ ኮኒንዎ ኣሎ። ድሕሪ እቲ ፍጻመ ብዝተፈጥረ ዘይምቅዳው ኤውሮጳዊ ሕብረት ንኣምባሳደሩ ንዝርርብ ካብ ኒጀር ጸዊዕዎ ኣሎ። መንግስቲ ኒጀር ምስ ኤውሮጳዊ ሕብረት ዝጸንሖ ወተሃደራውን ጸጥታውን ዝምድና ኣብ ዝሓለፈ ዓመት ከም ዝበተኸ ዝሕብሩ ጸብጻባት፣ እቲ ሕብረት ኣብታ ሃገር ዝጸንሖ ወተሃደራዊ ተልእኾ ኣብ ዝሓለፈ ወርሒ ሰነ ከም ዘብቅዐ ይጠቕሱ። ኒጀር ኣቐዲማ እውን ምስ ፈረንሳን ኣሜሪካን ዝጸንሓ ወተሃደራውን ጸጥታውን ውዕል ብምስራዝ፣ ክልቲኤን ሃገራት ሰራዊተን ከውጽኣ ከም ዝወሰነት ዝዝከር እዩ። መንግስቲ ኢራን ኣብ ጉዳይ ኒክሌሳዊ መደባት ሃገሩ ብዝምልከት ምስ ፈረንሳ፣ ጀርመንን ብሪጣንያን ዝርርብ ከካይድ እዩ። እቲ ዝርርብ መቐጸልታ ናይቲ ኣብ ወርሒ መስከረም ምስተን ሃገራት ዘካየዶ ርክብ ምዃኑ ኢራን ሓቢራ ኣላ። እቲ መደብ ብጉዳይ ኒክሌሳዊ መደባት ኢራን ተፈጢሩ ዘሎ ቅልውላው ዝኸፍአ ኣንፈት ክሕዝ ከም ዝኽእል ኣብ ዝእመተሉ ዘሎ እዋን እዩ ተወጢኑ ዘሎ። ዳይሬክተር ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ራፋኤል ግሮሲ፣ ብጉዳይ ኒክሌሳዊ መደባት ኢራን ኣብ ዝሓለፈ ቀረባ መዓልታት ምስ ሰብ መዚ እታ ሃገር ውጽኢታዊ ከም ዘይነበረ ዝተጠቕሰ ዝርርብ ከም ዘካየደ ዝዝከር። ድሕሪ እቲ ዝርርብ ኢራን ንመጠን ምምዕባል ዩራኒየም ከተዕብዮ ምዃና ምእማታ ይዝከር። ንትግባረ እቲ ኣብ 2015 ዝተበጽሐ ኒክሌሳዊ ስምምዕ ብዕቱብ ከም ዝሰርሕ ዝገልጽ መንግስቲ ኢራን፣ ኣብቲ ዝተኸተመ ነጥብታት ጥራይ ከም ዝምርኮስ ግና ክሕብር ጸኒሑ ኣሎ። እቲ ስምምዕ ኢራን ኒክሌሳዊ ንጥፈታታ ክተጉድል፣ ኣምሳይኡ ድማ ኣብ ልዕሊኣ ጸኒዑ ዘሎ በይናዊ እገዳ ኣሜሪካ ክለዓል ዝብል ነጥብታት ዝርከቦ እዩ ነይሩ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንመስርሕ ትግባርኡ ኣብ ሓደጋ ከም ዘእተወቶ ጸብጻባት የረድኡ። ነቲ ስምምዕ ዳግማይ ንምብርባር ክካየድ ዝጸንሐ ተደጋጋሚ ዝርርብ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር ዘሎ። ህዝባዊት ሪፓብሊክ ቻይና ሎሚ 25 ሕዳር ኣብ መጽናዕቲ ኣከባቢ ዝነጥፋ ክልተ ሳተላይታት ብዓወት ከም ዝወንጨፈት ሓቢራ። እዘን ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተላእካን ዝተራቐቐ ቴክኖሎጂ ዝዓጠቓን ሳተላይታት፣ ኣብ መጽናዕቲ ኩነታት ኣየር፣ ክሊማዊ ምዝብባልን ሳዕቤናቱን፣ ከምኡ እውን ተፈጥሮኣዊ ሃብቲ ማይን መሬትን ዝሕግዝ ሓበሬታ ክሰዳ ምዃነን ተገሊጹ። ቻይና ነዘን ናይ ሕጂ ደሚርካ ኣብ ተመሳሳሊ ተልእኮ ዝነጥፋ 547 ሳተላይታት ብዓወት ከም ዝወንጨፈት ጸብጻባት ይሕብሩ። ናይ ገዛእ ርእሳ መደበር ጠፈር ትድኩን ዘላ ቻይና፣ ድሕሪ ሒደት ዓመታት ንጠፈራዊ ምርምር ክትዕብልሎ ከም እትኽእል ክግለጽ ጸኒሑ እዩ። መራሕቲ ሩስያን ቱርክን ብ24 ሕዳር ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ኣብቲ ርክብ ፕሬዚደንታት ቪላድሚር ፑቲንን ጣይብ ኤርዶጋንን ቁጠባዊ ዝምድና ሃገራቶም ንምድንፋዕ መጠን ንግዳዊ ምልውዋጥ ብዓይነትን መጠንን ክብ ንምባሉ ተረዳዲኦም ኣለዉ። ቱርኪ መጠን ካብ ሩስያ እትሽምቶ ነዳዲ ከተዕብዮ ምዃና ፕሬዚደንት ኤርዶጋን ኣብቲ ኣጋጣሚ ኣፍሊጡ። ቱርኪ ካብ ሩስያ ነዳዲ ካብ ዝሽምታ ሃገራት ኣብ ሳልሳይ ተርታ ትስራዕ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ሃገራቶም ኣብ ምውሓስ ዞባውን ዓለማውን ጸጥታ ክተሓጋገዛ ምዃነን እውን ገሊጾም ኣለዉ። ጉዳይ ዩክሬንን ማእከላይ ምብራቕን ክልቲኦም መራሕቲ ካብ እተዘራረብሉ ኣህጉራዊ ዛዕባታት ምንባሩ ድማ ተፈሊጡ ኣሎ። ሊባኖሳዊ ምንቅስቓስ ሕዝቡላህ ብ24 ሕዳር ኣብ ልዕሊ ዒላማታት እስራኤል ኣስታት 340 ሚሳይላት ከም ዝተኮሰ ተቓሊሑ። እቲ ኣብ ቴል ኣቪቭን ካልኦት ከተማታትን ዝተኻየደ ደብዳብ መልሰ ግብሪ ናይቲ እስራኤል ኣብ ከተማ በይሩት እተካይዶ ዘላ ጽዑቕ መጥቃዕትታት ምዃኑ ምንቅስቓስ ሕዝቡላህ ኣፍሊጡ። በቲ ደብዳብ ብርክት ዝበለ ትሕተ ቅርጺ እስራኤል ከም ዝዓነወ እቲ ምንቅስቓስ ገሊጹ ኣሎ። ይኹን እምበር፣ ነቲ ክሳራታት ብዝምልከት ብወገን እስራኤል ዝተዋህበ ሓበሬታ ዛጊት የለን። እቲ ደብዳብ ምንቅስቓስ ሕዝቡላህ ኣቐዲሙ ኣብ ልዕሊ ዒላማታት እስራኤል ካብ ዘካየዶ ተመሳሳሊ መጥቃዕትታት ዝሓየለ ምዃኑ እዮም ጸብጻባት ዘረድኡ። እስራኤል ኣብ ሊባኖስ ብእተካይዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ልዕሊ 3500፣ ናይ ዝተመዛበሉ ድማ ኣስታት 1.5 ሚልዮን በጺሑ ኣሎ። በቲ ደብዳብ ካብቲ እስራኤል ኣብ ወሽመጥ ቃዛ እተካይዶ ዘላን ኣስታት 44,000 ሰባት ቀዚፉ ዘሎን ወተሃደራዊ ስርሒት ፈሊኻ ከም ዘይረአ እዮም ናይ ቀረባ ተዓዘብቲ ዝጠቕሱ። ትማሊ 24 ሕዳር ኣብ ርእሰ ከተማ ማኒላ ፊሊፒንስ ብዝተኸስተ ሓደጋ ባርዕ ከቢድ ንዋታዊ ዕንወት ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 1000 ኣባይቲ ከም ዝተቓጸለ ሰብ መዚ ፊሊፒንስ ሓቢሮም። መንግስቲ ፊሊፒንስ ጠንቂ ናይቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ኣብ ከተማ ማኒላ ኣብ ዝሓለፈ ወርሒ ነሓሰ ብዝተኸስተ ተመሳሳሊ ባርዕ እውን ሰብኣውን ንዋታውን ክሳራታት ከም ዝወረደ ዝዝከር እዩ። ንሰዓት ዝተዳለወ ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ዓዲ ዃላ ካብ ዘይወቕታዊ ዝናብ ንምድሓን ዘራእቲ ስድራ ስዉኣትን ጽጉማትን ብወፈራ ተዓጺዱ። ኣብ ንኡስ ዞባ ገለብ ብዕቃብ ማይን ሓመድን ተጠቃምነት ምሩጽ ዘርእን ኣብ ዕቤት እቶታውነት ዝምስገን ውጽኢት ተረኺብዎ። ኣብ ንኡስ ዞባ ከረን ብሞያ ዝሰልጠኑ ልዕሊ 300 መንእሰያት ተመሪቖም። ኣብ መንጎ ኒጀርን ኤውሮጳዊ ሕብረትን ዝጸንሐ ዘይምቅዳው መሊሱ ከም ዝኸረረ ተገሊጹ። መንግስቲ ኢራን ኣብ ጉዳይ ኒውክሌሳዊ መደባት ሃገሩ ብዝምልከት ምስ ፈረንሳ፣ ጀርመንን ብሪጣንያን ዝርርብ ከካይድ እዩ። ቻይና ኣብ መጽናዕቲ ኣከባቢ ዝነጥፋ ክልተ ሳተላይታት ብዓወት ከም ዝወንጨፈት ሓቢራ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባት ንሓድገኩም። ብወገነይ ብሩኽ ምሸት።